ሰላም ዝኸበርኩም ተኸታተልቲ መደብ ስፖርት ሲኔማ ሰመረ፣ ኣብ ዘዘለኹሞ ሰላምን ጥዕናን እናተመነና፣ ናይ ሎሚ ዕለት 27 መስከረም 2025 ዕለታዊ ዜና ስፖርት ሒዝና ቀሪብና ኣሎና። ሰናይ ምክትታል። እታ ንደገፍታ ሕማም ርእሲ ኮይና ዘላ ማንቸስተር ዩናይትድ ብብሬንትፎርድ 3 ብ1 ተዳሂኻ። ማንቸስተር ዩናይትድ ነቲ ግጥም ዝጀመረቶ ብዝተበታተነን ዘይተወደበን ኣገባብ እዩ ክበሃል ተዘሪቡሉ ኣሎ። ብኣንጻሩ ብሬንትፎርድ ካብ ቀዳማይ ደቂቕ ጀሚሮም ዕላማ ብዝነበሮ ቀጥታዊ ኣጸዋውታ ነቲ ድኹም ናይ ማንቸስተር ዩናይትድ መስመር ምክልኻል ክፈታትንዎ ጀሚሮም እዮም። ኣብ ሻምናይ ደቂቕ ብኢጎር ቲያጎ ዝተመዝገበት ሸቶ ነቲ ዩናይትድ ኣብ ምክልኻል ዘለዋ መሰረታዊ ጸገም ብግሁድ ዘቃልዐት እያ። ጆርዳን ሄንደርሰን ካብ ዓሚቕ ቦታ ዝለኣኻ ነዋሕ ኩዕሶ ንተኸላኸልቲ ዩናይትድ ብቐሊሉ ሰንጢቓ ናብ ኢጎር ቲያጎ በጺሓ እያ። ሃሪ ማጓየር ነዚ ተጻዋታይ ኦፍሳይድ ንምእታው ዝገበሮ ጻዕሪ ፈሺሉ እዩ። እቲ ብራዚላዊ ድማ ብዘደንቕ ፍጥነት ነታ ኩዕሶ ኣብ ሰኪዔት ክጽምብራ እንከሎ፣ ነቶም ሕምምኩም ትር ኢሎም ዘለዉ ደገፍታ ሕማሞም ዝወሰኸት እያ ነይራ። እዚ ናይ ኣሞሪሞ መስመር ምክልኻል ንነዊሕ ኳዕሳሱ ክምክት ዘለዎ ዓቕሚ ኣዝዩ ድኹም ከም ዝኾነ ኣርእዩና ኣሎ። ብሬንትፎርድ በዚ ደው ከይበለት ኣብ መበል 20 ደቂቕ ካብ ተመሳሳሊ ተጻዋታይ ክለብ ዝረኸበታ ካልኣይቲ ሸቶ ናይታ ቀዳመይቲ ቅዳሕ እያ ነይራ። ናይ ማእከል ኣከፋፈልቲ ኩዕሶ ብሬንትፎርድ ኣብ ክንፊ ብፍጥነት ብምስጓም ዝገበርዎ መጥቃዕቲ፣ ሓላው ልዳት ማንቸስተር ኣልታይ ባይንዲር ነታ ዝመጸቶ ኩዕሶ ክመልሳ እንከሎ፣ ቲያጎ ብቐሊሉ ኣብ ጥቕኡ ብምዃን ንኻልኣይ ግዜ መርበብ ልዳት ኣንጻር ጋንታ ክደፍሮ ክኢሉ እዩ። ኣብ ውሽጢ 20 ደቂቕ 2 ብ0 ብዝኾነ ውጽኢትን ርኡይ ናይ ጸወታ ዕብላልን ብምርኣዮም፣ ዩናይትድ ኣእምሮኣዊ ኮነ ስልታዊ ውድቀት ከም ዘጋጠሞም ዘነጸረ እዩ ነይሩ። ድሕሪ እቲ ዝወረደ ዕንወት፣ ዩናይትድ ናብ ግጥም ክትምለስ ፈቲና እያ። ኣብ 26 ደቂቕ ሓድሽ ኣባል ዝኾነ ቤንጃሚን ሴስኮ ንፈለማ ግዜኡ ንማንቸስተር ዩናይትድ ሸቶ ኣመዝጊቡ። እዛ ሸቶ እዚኣ ድሕሪ ክልተ ተኸታታሊ ጻዕርታት ብሓላው ልዳት ካዊቪን ኬሌሄር ዘባኸነን ኣብ ሳልሰይቲ ፈተነ እዩ ተዓዊቱ። እዚ ድማ ነቲ ውልቀ ተጻዋታይ ዝነበሮ ተወፋይነትን ተስፋ ዘይምቑራጽን ዘርኣየ እዩ ነይሩ ክበሃል ይከኣል። እዛ ሸቶ ንዩናይትድ ንሓጺር ግዜ ተስፋ ዝሃበት እኳ እንተነበረት፣ እታ ጋንታ ግን ንመብዛሕትኡ እዋን ነቲ ጸወታ ክትቋጻጸሮ ኣይከኣለትን። ኣብ ካልኣይ እዋን ዩናይትድ ጸቕጢ ክትፈጥር እኳ እንተፈተነት፣ እቲ ወርቃዊ ዕድላ ግን ኣብ 76 ደቂቕ እዩ ተረኺቡ። ብሪያን ሙበም ኣብ ውሽጢ ሳጹን ልዳት ኣንጻር ጋንታ ብናትናኤል ኮሊንስ ምስ ተዓንቀፈ፣ ዩናይትድ ናይ ፍጹም ቅላዕ ዕድል ረኺባ። እዚ ነቲ ግጥም 2 ብ2 ንምትዕርራይን ናብ ጸወታ ንምምላስን ዝተረኽበ ፍጹም ዕድል እዩ ነይሩ። እንተኾነ ግን፣ ሓለቓ ጋንታ ብሩኖ ፌርናንደዝ ነታ ቅላዕ ፔናልቲ ክወስዳ እንከሎ፣ ብሰንኪ ዝነበረ ምድንጓይ ናይ ቫር መርመራን ተጻወቲ ብሬንትፎርድ ብምቅይያሮምን፣ ኣብ ክንዲ ነቲ ጸቕጢ ናብ ዓወት ዝቕይሮ፣ ነታ ብኹሉ ትጽቢት ዝተገብረላ ፍጹም ቅላዕ ኣባኺንዋ እዩ። ሓለቓ ጋንታ ኬሌሄር ኣንፈት ብምግማት ነታ ኩዕሶ ብብቕዓት ኣድሒንዋ። እዚ ንፈርናንዴዝ ኣብዚ ዓመት እዚ ንኻልኣይ ግዜ ዝሰሓታ ፔናልቲ ኮይና፣ ነቲ ኣብ ጋንታ ዝነበረ ተስፋ ምቑራጽ ዝያዳ ዘጋደደቶ እያ። ድሕሪ እታ ዝተባኸነት ፔናልቲ፣ ሞራል ናይ ዩናይትድ ብሓፈሻ ወሪዱ። ኣብ ናይ ወሳኒ ሰዓት ናይቲ ጸወታ፣ ማለት ኣብ ተወሳኺ ደቓይቕ፣ ተቐይሩ ዝኣተወ ማቲያስ የንሰን ብርሑቕ ዝተሃርመት ኩዕሶ ሳልሰይቲ ሸቶ ብምምዝጋብ ንዓወት ብሬንትፎርድ ኣረጋጊጹ። እዚ ስዕረት እዚ ድንገታዊ ኣይነበረን። ውጽኢት ናይ ዝተደራረበ ስልታዊ ድኽመታት ማንቸስተር ዩናይትድ እዩ ክበሃል ይከኣል። እቲ ቀዳማይ ዘይሰለጠ ኣሰላልፋ 3-4-3፣ ኣሰልጣኒ ኣሞሪም ብዛዕባ እዚ ኣሰላልፋ እዚ ብዙሕ ሕቶታት ይለዓለሉ ኣሎ። እቲ መስመር ምክልኻል ንቐጥታዊ መጥቃዕትታት፣ ማለት ሎንግ ቦልስ ዝተቓልዐ ኮይኑ፣ ኣብ መንጎኡ ድማ ሰፊሕ ንምክፍፋል ኩዕሶ ዝብድህ ጋግ መሊኡ ይረአ። ብሬንትፎርድ ነዚ ድኽመት እዚ ብምጥቃም ቀጥታዊ ኩዕሶታት ናብ ቅድሚት ብምስዳድ ንመኸተ ዩናይትድ ብቐጻሊ ኣጨኒቖሞ እዮም። እቲ ካልኣይ ናይ ጸወታ ቁጽጽር ምጥፋእ። ከምቲ ኣሰልጣኒ ኣሞሪም ድሕሪ እቲ ግጥም ዝገለጾ፣ ከምቲ ብሬንትፎርድ ዝደለይዎ ጸወታ ኢና ተጻዊትና ክብል ተዛሪቡ እዩ። ዩናይትድ ናብ ብሬንትፎርድ ፊዚካላውን ቀጥታውን ኣገባብ ተሳሒባ ናይ ባዕላ ቅዲ ጸወታ ከተተግብር ኣይከኣለትን። እቲ ሳልሳይ ዘይቀዋምነት እቲ ዝዓበየ ጸገም ማንቸስተር ዩናይትድ እዩ። ዩናይትድ ኣብ ዝሓለፈ ሰሙን ንቸልሲ ብምርታዕ ተስፋ ዝህብ ዓወት እኳ እንተመዝገበት፣ እንተኾነ ግን ተኸታታሊ ዓወታት ከተመዝግብ ዘይምኽኣላ ናይታ ጋንታ ስነ ኣእምሮኣዊ ጽንዓት ከም ዝጎደለ ዘርኢ እዩ። እቲ ሓደ ስጉምቲ ንቕድሚት፣ ክልተ ስጉምቲ ድማ ንድሕሪት ዝብል ቀጻሊ ኮይኑ ኣሎ። እዚ ውጽኢት እዚ ንብሬንትፎርድ ናይ 3 ነጥቢ ዓወት ጥራይ ዘይኮነስ፣ ስልታዊ ብልጫኦምን ኣብ ገዛእ ሜድኦም ዘለዎም ናይ ዘይተሰዓርነት ሓይሊ ዘመስከሩሉ እዋን እዩ። ንማንቸስተር ዩናይትድ ኣሰልጣኒ ሩበን ኣሞሪም ግን እዚ ስዕረት እዚ ናይ መጠንቀቕታ ደወል እዩ። እቶም ኣቐዲሞም ዝነበሩ ናይ ምክልኻል ጸገማትን ናይ ኣእምሮ ድኽመትን ሕጂ እውን ቀጸልቲ ኮይኖም ከም ዘለዉ ዘነጸረ ኮይኑ ኣሎ። ነቲ ክለብ ኣብ ቅድሚኡ ብዙሕ ስራሕ ከም ዝጽበዮ ዘዘኻኽር እዩ። ናይ ቤንጃሚን ሴስኮ ሸቶ ጽቡቕ ነጥቢ ናይዚ ምሸት እኳ እንተነበረ፣ እቲ ሓፈሻዊ ስእሊ ግና ንደጋፊ ዩናይትድ ተስፋ ዘቑርጽ እዩ። ብዘይካዚ ሎሚ ምሸት ኣብ ዝተኻየደ ናይ ፕሪምየር ሊግ ጸወታ፣ መራሒት ሰደቓ ፕሪምየር ሊግ ዝነበረት ሊቨርፑል ኣብ ሜዳ ክሪስታል ፓላስ ዘይተጸበየቶ 2 ብ1 ስዕረት ኣመዝጊባ። እዚ ውጽኢት እዚ ነቲ ካብ መጀመርታ ናይዚ ዓመት ውድድር ክሳብ ሕጂ ብዘይ ስዕረት ዝገበረቶ ጉዕዞ ዘሰናኸሎ ጥራይ ዘይኮነስ፣ ነቲ ኣብቲ ጋንታ ዝነበረ ድኽመታት ዘቃልዕ እውን ነይሩ። እዚ ድማ ንጋንታ ኦሊቨር ግላስነር ሓቀኛ ዓወት ኮይኑ፣ ሊቨርፑል ድማ ንብዙሕ ሸቶታት መልሲ ክትህብ ዘገድድ እዩ። ካብ መንፋሕቲ ፊስካ ናይ ዳኛ ድሕሪ 9 ደቂቕ ጥራይ ክሪስታል ፓላስ ነቲ ጸወታ ክመርሕዎ ጀሚሮም እዮም። ካብ ሓደ ኩርናዕ ዝተለኣኸት ኩዕሶ ተኸላኸልቲ ሊቨርፑል ብግቡእ ክቆጻጸርዋ ብዘይምኽኣሎም ናብ ኢስማኢላ ሳር በጽሐት። ሳር ድማ ነዛ ዝረኸባ ዕድል ብዘይምውልዋል ኣብ መርበብ ኣንጻር ጋንታ ብምእታው ንጋንትኡ 1 ብ0 ክትመርሕ ገበረ። እዛ ሸቶ እዚኣ ነቲ ኣብ መላእ እቲ ስታድዩም ዝነበረ ትጽቢት ብሓንሳብ ዝለወጠት ኮይና፣ ንተጻወትቲ ፓላስ ድማ ተወሳኺ ሓይልን ተኣማንነትን ዝሃበት እያ ነይራ። ኣብ ዝተረፈ ናይቲ ቀዳማይ 45 ደቂቕ ክሪስታል ፓላስ ብጣዕሚ ውዱብን ስልታዊ ብልሓት ዘለዎ ጸወታን እዮም ኣርእዮም። ነቲ ሊቨርፑል ኣብ ማእከላይ መስመር ትገብሮ ዝነበረት ሓደገኛ ምንቅስቓስ ብምቁጽጻር ናብ መጥቃዕቲ ብፍጥነት ተሰጋገሩ። ብፍላይ ኣብዚ እዋን እዚ ኣብ ጽቡቕ ቁመና ዘሎ ሓላዊ ውልዳት ሊቨርፑል ኣሊሶን ቤከር ብሉጽ ብቕዓት እንተዘይርእ ነይሩ፣ ፓላስ ተወሳኺ ሸቶታት ከመዝግቡ ምኽኣሉ ነይሮም። ኣብ ካልኣይ 45 ደቂቕ ኣሰልጣኒ ሊቨርፑል ኣርነ ስሎት ጋንትኡ ናብቲ ጸወታ ንኽትምለስ ብዙሕ ምቅይያራት ክገብር ፈቲኑ እዩ። ተቐይሮም ዝኣተዉ ከም ፈደሪኮ ቺዛ ዝኣመሰሉ ተጻወትቲ ንናይ መጥቃዕቲ መስመር ሊቨርፑል ሓድሽ ህይወት ክህብዎ ፈቲኖም እዮም። እዚ ድማ ኣብ መወዳእታ ፍረ ከምጽእ ተዓዚብና ኢና። ኣብ 87 ደቂቕ ቺዛ ንሊቨርፑል ናይ ማዕረ ሸቶ ኣመዝጊቡላ። እዛ ሸቶ እዚኣ ድሕሪ እቲ ምክልኻል ፓላስ ነታ ናብ ሳጹን ዝመጸት ኩዕሶ ክመልሱ ብዘይምኽኣሎም እያ ተረኺባ። መብዛሕትኡ ሰብ ሊቨርፑል እንተወሓደ ብ1 ነጥቢ ካብዚ ጸወታ ክወጽኡ እዮም ኢሉ ክጽበ እንከሎ፣ ክሪስታል ፓላስ ግን ካልእ መደብ ዝነበራ እንክትመስል፣ ኣብ ናይ ኣኸርን መወዳእታ ደቂቕን ተቐይሩ ዝኣተወ ኤዲ ኒኬትያ ነታ ንሊቨርፑል ምስ ደገፍታ ዘሰንበደት ሸቶ ኣመዝጊቡ። ካብ ናይ ኢድ ምድርባይ ኩዕሶ፣ ማለት ካብ ኔስተር ዝተበገሰት መጥቃዕቲ፣ ኣብ ርእሲ ኣዳም ዋርተን ኣቢላ ናብ ኒኬትያ በጺሓ። ንሱ ድማ ብጸጋማይ እግሩ ንኣሊሶን ብምዝንባል ንጋንትኡ ነቲ ዘይተኣመነ ናይ ዓወት ነጥቢ ኣረጋጊጹላ። ሊቨርፑል ግን ስለምንታይ ተረቲዓ? ቀዳማይ፣ ዘይትጽቢታዊ ስሕተት። እታ ናይ መጀመርታ ሸቶ ካብ ዘይትጽቢታዊ ድኽመት ናይ ምክልኻል እያ ተረኺባ። እዚ ድማ ንጋንታ ሊቨርፑል ኣብ ዝሓለፈ ጸወታታት እውን ከጋጥማ ዝጸንሐ ጸገም እዩ። ካልኣይ፣ ስልታዊ ምድላው ክሪስታል ፓላስ። ኦሊቨር ግላስነር ምስ ጋንትኡ ብብሉጽ ኣገባብ እዩ ኣትዩ። ንናይ ሊቨርፑል ሓያል ጎድንታት ብምዕጻው፣ ንድኽመታቶም ድማ ብምጥቃም ኣብዚ ጸወታ ክዕወቱ ክኢሎም እዮም። እቲ ሳልሳይ ናይ መወዳእታ ደቂቕ ጸገም። ሊቨርፑል ኣብ ብዙሕ ጸወታታት ኣብ መወዳእታ ደቂቕ ብምምዝጋብ ክትዕወት ጸኒሓ እያ። ሎሚ ግን ኣይ ከም ዝሓለፈ እዋን። ኣብ ተወሳኺ ደቂቕ ክጠፍእ ዝኸኣለ ደቂቕ ንምሽፋን ማእከላይ ዳኛ ብዝወሰዶ ባዕላዊ ናይ ደቂቕ ምውሳኽ፣ ፓላስ ኣብ 97 ደቂቕ ንኣእምሮኣዊ ጽንዓት ጋንታ ሊቨርፑል ክትትንክፍ እያ ተራእያ። እዚ ውጽኢት እዚ ንሊቨርፑል ኣብ ናይ ሊግ መሪሕነት ንመጀመርታ ግዜ ካብ ቀዳማይ ደረጃ ንታሕቲ ከውርዳ ዝኽእል ክኸውን እዩ። እዚ ስዕረት ንሊቨርፑል ብፍላይ ኣብ መጻኢ ንዘለዋ ከቢድ ናይ ጸወታ ምድብ ኣብ ግምት ብምእታው ብዝግባእ ክትዳለወሉ ዘለዋ ኣገዳስነት ዘነጸረ እዩ። ነታ ክለብ ብሓፈሻ ኣብ ዝቕጽል ጸወታታት ክህልዋ ዝኽእል ተጽዕኖ ከቢድ ክኸውን ከም ዝኽእል ብኣግኡ ይእመት ኣሎ። ሎሚ ምሸት ኣብ ስታምፎርድ ብሪጅ ቸልሲ ንዝበዝሐ ደቓይቕ ምዱብ ጸወታ ብ10 ተጻወትቲ ክትጻወት ድሕሪ ምግዳዳ፣ ኣብ መወዳእታ ሰዓታት ብብራይተን 3 ብ1 ተረቲዓ። እዚ ውጽኢት እዚ ንጋንታ ኤንዞ ማሬስካ ንኻልኣይ ተኸታታሊ ሰሙን ኣብ ፕሪምየር ሊግ ስዕረት ከም እተመዝግብ ዝገበረ ኮይኑ፣ ነቲ ኣብቲ ክለብ ክዕምብብ ዝጀመረ ተስፋ ብዙሕ ሕቶታት ዘለዓዕል እዩ። ቸልሲ ነቲ ጸወታ ብጽቡቕ እኳ እንተጀመረቶ፣ ኣብቲ ቀዳማይ 25 ደቂቕ ነታ ኩዕሶ ምሉእ ብምሉእ ተቋጻጺራ፣ ንብራይተን ካብ ናቶም ናይ ፍርቂ ሜዳ ከይወፁ ብምግባር ተኸታታሊ ጸቕጢ ፈጢራ እያ። ከም ውጽኢት ናይቲ ዝተፈጥረ ጸቕጢ ድማ ኣብ መበል 24 ደቂቕ ካብ ጸጋማይ መስመር ኤንዞ ፌርናንደዝ ብዘይ ዝኾነ ይኹን ጸገም ብርእሱ ብምግጫው ኣብ መርበብ የእትይዋ። እዛ ሸቶ እዚኣ ንቸልሲ 1-0 መሪሕነት ሂባታ። ነቲ ኣብ ስታንፎርድ ብሪጅ ዝነበረ ደጋፊ ድማ ዓቢ ተስፋ ፈጢራ። ድሕሪ እዛ ሸቶ እውን ቸልሲ ንውሱን ደቃይቕ ነቲ ጸወታ ክትቋጻጸሮ ተራእያ። እንተኾነ ግን ኣብ 46 ደቂቕ እቲ ዝመስል ዝነበረ ምቁጽጻር ክቕየር ጀሚሩ እዩ። ተኸላኻላይ ቸልሲ ትሬቮ ቻሎባ ንተጻዋታይ ብራይተን ብድሕሪት እግሩ ሰዲዱ ኣብ ጥቓ ልዳት ብምውዳቑ ከም ውጽኢቱ ብማእከላይ ዳኛ ብቐጥታ ናይ ቀይሕ ካርድ ተሰጒጉ እዩ። እዚ ፍጻሜ እዚ ንቸልሲ ስልታዊ ኮነ ኣእምሮኣዊ ዓቢ ድብያ ኣውሪዱላ ኣሎ። ንመላእ 45 ደቃይቕ ብ10 ሰብ ክትጻወት ምግዳዳ ነቲ ጸወታ ንብራይተን ምቹእነትን ህንጡይነትን ናይ ዕብላለ ጸወታ የሕዲሩላ እዩ። ድሕሪ ቀይሕ ካርድ ኣሰልጣኒ ብራይተን ፋቢያን ሁርዘለር ንጋንትኡ ስልቲ ብምቕያር ክመርሓ ጀሚሩ እዩ። ብራይተን ነቲ ዝረኸብዎ ናይ ሓደ ተወሳኺ ተጻዋታይ ብልጫ ብምጥቃም ኩዕሶ ክቋጻጸሩን ንቸልሲ ኣብ ምክልኻል ደው ክትብል ክድርኽዋን ጀሚሮም። ቸልሲ ኣብ ርእሲ ጸቕጢ ክመጽእ ንዝኽእል መጥቃዕቲ ንምክልኻል ጻዕሪ ክትገብር ተገዲዳ እያ። እቲ ተኸታታሊ ጸቕጢ ናይ ብራይተን ኣብ መወዳእታ ኣብ 73 ደቂቕ ውጽኢት ኣምጺኡ። ተቐይሩ ዝኣተወ ያንኩባ ሚንቴ ካብ መስመር ኣርኪቡ ናብ ልዳት ዝኾረሳ ኩዕሶ ዳኒ ዌልባክ ብዘደንቕ ብቕዓት ብርእሱ ነታ ናይ ማዕረ ሸቶ መዝጊቡ። እዛ ሸቶ ንብራይተን ዝያዳ ተኣማንነትን ሞራልን ክትህቦም ከላ፣ ንተጻወትቲ ቸልሲ ድማ ምስቲ ዝነበሮም ዓቕሚ ክሰዓሩ ድዮም ወይስ ማዕረ ክወፁ ከተጠራጥሮም ጀሚራ እያ። ቀጺሉ ኣብ ተወሳኺ ደቃይቕ ዝተረኣየ ክስተት ወሳኒ እዩ ነይሩ። ቸልሲ ነቲ 1 ነጥቢ ሒዛ ክትወፅእ ትጽቢት ክግበረላ እንከሎ፣ ኣብ ተወሳኺ ደቂቕ ብራይተን ነቲ ዘይተኣመነ መሪሕነት ዝሓዘትሉ ሸቶ ረኺባ። ካብ ቅላዕ ኩርናዕ ዝተላእኸት ኩዕሶ ማክሲም ደ ኩይፐር ኣብ ጥቓ መርበብ ጸኒሑ ብምእታው ንጋንትኡ 2-1 ክመርሓ ገይርዋ እዩ። እዚ ንቸልሲ ናይ መጨረሽታ እናመሰለ ኣብ ክንዲ ነቲ ጸወታ ክዓጽውዎ ዝፍትኑ ብኣንጻሩ ሙሉእ ብሙሉእ ተባታቲኖም። ሕጂ እውን ተወሳኺ ደቂቕ ከይተዛዘመ ዳኒ ዌልባክ ንኻልኣይ ግዜኡ ብካውንተር ኣታክ ሸቶ ብምምዝጋብ ንዓወት ብራይተን 3-1 ኣረጋጊጹ። ስልታዊ ትንታነ ዝኾነ ቀንዲ ጠንቂ ስዕረት ቸልሲ እንተ ደኣ ተዓዚብና፣ ቀዳማይ ዘየድሊ ዲሲፕሊን። ናይ ትራቮ ቻሎባ ቀይሕ ካርድ ቀንዲ ነጥበ መቐይሮ እዩ ነይሩ። እቲ ዝተፈጸመ ጉድለት ዘየድሊ ኮይኑ ንጋንትኡ ድማ ኣብ ዘይተደለየ ጸቕጢ ከእትዋ ተራእዩ። ካልኣይ ስልታዊ ምላሽ ድሕሪ ቀይሕ ካርድ። ድሕሪ እቲ ምውጻእ ናይ ቻሎባ ቸልሲ ነቲ ጸወታ ክትቋጻጸሮ ኣይከኣለትን። እታ ጋንታ ኣብ ምክልኻል ዝነበራ ውዳበ ተበታቲኑ፣ ብፍላይ ድማ ኣብ ናይ መወዳእታ ደቃይቕ ሙሉእ ብሙሉእ ኣእምሮኣዊ ንውጸት ተራእዩ። እቲ ሳልሳይ ናይ ብራይተን ብልጫ። ክንዲ ዝኾነ ንቸልሲ ምውቃስ ንብራይተንን ኣሰልጣኒኦምን ክንምጉስ ይግባእ። ነቲ ዝረኸብዎ ዕድል ብትዕግስቲ ተጠቒሞም ብብሉጽ ስልታዊ ኣገባብን ብብሉጽ ናይ ምዝዛም ብቕዓትን ነቲ ጸወታ ናብ ረብሓኦም ቀይሮም እዮም። እዚ ስዕረት እዚ ንቸልሲ ካብቲ ናይ ቁጽሪ ውጽኢት ንላዕሊ ዝዓሞቐ ትርጉም ኣለዎ። እታ ጋንታ ኣብ ጸቕጢ ክትጻወት እንከላ ድኽመትን ናይ ዲሲፕሊን ጸገምን ንኣሰልጣኒ ኤንሶ ማሬስካ ዓቢ ናይ ገዛ ዕዮ እዩ ገዲፉሉ ዘሎ። ንኽልተ ተኸታታሊ ጸወታታት ክትሰዓር ቸልሲ ካብ ዘጋጠማ ውድቀት ንኽትወፅእ ቅልጡፍ መፍትሒ ክትረክብ ኣለዋ። ዝኸበርኩም ተኸታተልትና፣ ናይ ሎሚ ሓፈሻዊ ትንታናኣዊ ዜና ስፖርት ኣብዚ ዛዚምና ኣለና። ንስለ ምክትታልኩም ክብረት ይሃበልና። እንተፈቲኹሞ ላይክ፣ ናብ ኩሉ ክበጽሕ ድማ ሼር ምግባር ኣይትሕመቑ። ሰስና እዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።